በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሰላም ለልደትከ ተክለ ሃይማኖት ሐዋርያ ለሰብአ ግብጽ ወኢትዮጵያ ሞገሰ ልደትከ አባ በአይንቲሃ ርእያ ነፍስየ ትባርኮሙ ወታሰበጾሙ ነያ ለጸጋ ዘአብ ወእግዚእ ሐረያ። ኦ ተክለ ሃይማኖት ሐዋርያ ግብጽ ምስ ኢትዮጵያ ንናትካ ልደት ናይ ክብሪ ሰላምታ ናይ ጸጋ ስግደት ይግብኦ። ሞገስ ክብሪ ልደትካ በዒንታ ርእያ ነፍሰይ እንሆ ንዓኻ ንዝወለዱ ከህን ጸጋ ዘአብን ቅድስት እግዚእ ሐረያን ትባርኾም ተመስግኖም ትውድሶም። ነግስ ዘስርዓተ ማህሌት ኣብ ሕብረተሰብና እኳ ቆልዓ እንተተወሊዱ እንቋዕ ተወለድካ ፍሩይ ዓይኒ ኣያት ኾነኒ እንዳበሉ ዝጻወቱ ነዚ ኣያነቱ ኣቦነቱ ሐዋርያነቱ ንዓና ኣኺሉ ሓሊፉ ንሰብ ግብጺ ዝተረፈ ማይቶተ ብርሃኑ ኣባና ደሚቑ በሪሁ ዋካ ጸዳሉ ክሳብ ግብጺ ወገገግ ዝበለ ተክለ ሃይማኖት አልሓበሺ እንዳበሉ ዝጽውዕዎ ሓዲስ ሐዋርያ ምድርና ብስራት ልደቱ ከመይ ዘየደስተና። ክብርን ሞገስን ልደት ናይቲ ናይ ጽዮን ሓጎስን ደስታን ዝኾነ ህፃን ብዓይኒ ሕሊናና ርኢና ናብ ንእዲ ልደቱ ብእግሪ ሕሊና በጺሕና ነዚ ካብ ኣብራኹ ዝተኸፍለ ብሩክ ካህነ ወለ እግዚኣብሔር ጸጋ ዘአብን ነታ መዝገብ ዕንቁ ባሕሪ ኮይና ኣብ ከርሳ ዝጾረቶ ብቅዱሳት ኣጥባታ ዝሓጸነቶ ቅድስቲ እግዚእ ሐረያ ወላዲቱ ብሓቂ ተዓዲሎም ብጽኢቲ ከርስ እንተጾርኪዮ ውፃዕቲ ኣጥባት እላሃጸንክን ትያሁ ዝጾርኪዮ ከርሲ ዝጠበወክን ኣጥባት ቡጻት ይኽን እንዳበልና ከመይ ዘይንውድሶም። ወባረከ ኢዮብ ዕለተ ልደቱ ኢዮብ ንዕለተ ልደቱ ረገማ ኢዮብ ምዕራፍ 2 ፍቅዲ 1 ከም ዝበሎ ዘይኮነሲ ከምቲ ኣብ መጽሓፈ ሩት ምዕራፍ 4 ፍቅዲ 14 እተን ኣንስቲ ንናእሚ ሎሚ ወራሲ ኣይከልኣክን እሞ እግዚኣብሔር ይባረኽ እዚ ቆልዓ እዚ ድማ ኣብ ኩሉ እስራኤል ይሰመ እታ ተፍቅረክን ካብ 7 ወዲ እትበልጽን መርዓት ወድኺ ወሊዳቶ እያ እሞ ንሱ ንነፍስኺ ዝሕድስን ኣብ እርግናኺ ዝረድኣክን ክኾነኪ እዩ በልዓ ከም ዝብል ተቐባሊ ሕድሪ ነቢያት ወራስ ዓራት ቅዱሳን ሐዋርያት ዓርኪ ሰማዕታት ዝኾነ ቅዱስ ጻድቕ ዝሃበና እግዚኣብሔር ከነመስግኖ። ተክለ ሃይማኖት በኩሉ ወበውስተ ኩሉ ውዱስ ተክለ ሃይማኖት በኩሉን ኣብ ኩሉን ውዱስ ከም ዝተባሃለ ዜናኡ ኣብ እዝኒ ኩሎም እስራኤል ዘነፍስ ዝተሰምዩ ህዝበ እግዚኣብሔር ካብ ኢትዮጵያ ክሳብ ግብጺ ዝተሰምዐ ብኩሎም ዝተፈትወ ዝተፈቕረ ካብታ ካብ 7 ወዲ እትሕረ ኣብ ቤት ሓሞኣ ህይወት ብነበጽዮን በዝረአቶ ህይወትን ታሪክን ቀዳሞት ኣዴታታ እንሳራን ርብቃን ዘዘክር ትሕትናን ቅድስናን እዋይ ዚኣሲ ጎይታ ዝሐርያ እያ ብምባል ስማ ቀይሮም እግዚእ ሐረያ ዝሰመይዋ ዝተወልደ ቅዱስ ውላድ በዓለ ልደቱ ብፍሉይ ደስታ ዘይነኽብሮ ከመይ ንሱ ነታ እንዳተበራረዩ ብዝመፁ ናይ ውስጥን ወፃእን ወራራት ዓመፅቲ ምዝባርየን ዕንወትን ወሪድዋ ዝነበረ ናእሚ ብሔረ ኣግኣዚ ምድርና ብነህምያ ሓጹር ተጋድልኡ ዝኽልላ ዝሓጽራ ብሞደሻ ቃለ ወንጌሉ ኣኢባን ልቢ ደቂ ሰብ ሰቢሩ ኳና ዓላውያን ኣፍሪሱ ህንፃ ሃይማኖት ሃኒጹ ዝሕድሳ ናብ ቀደማ ዝመልሳ ኣብ እርጋና ዝረድኣ ማራ መራር ምባላ ተሪፉ ናእሚ ጥዕምቲ ዝብል ስማ እንደገና ዘስምያ ናይ ሓዲስ ኪዳን ኢዮቤድ በዓለ ልደቱ ምኽባርና ንርእስና ኢና እንኸብር። ጾም ስዒሩ ዝሓጠረ በዓል ደፊሩ ዝኸበረ የልቦን። በእንተ ልደቱ ለተክለ ሃይማኖት ኣድባር ኮኑ ህብስተ ሕይወት ወእፀወ ገዳምኒ ፈረዩ ኣስካለ በረከት። ምእንቲ ልደቱ ንተክለ ሃይማኖት እምባታት ኮኑ ህብስቲ ሕይወት እፀወ ገዳም ድማ ኣስካል ዘቢብ በረኸት ፈረዩ ዝተባሃለሉ ቅዱስ ኣቦና እንቋዕና በዓለ ልደቱ ኣብቃና። ጽላሊሽ ዘውረርየ ኣብ ኣድያማት ሽዋ እንታይ ቁጽራ ግና ንኹሉ ምድሪ ሓበሻ ብበትሪ መስቀሉ ዝጓሲ ኖላዊ ካብኣ ተወሊዱ እዩ እሞ ዝተዓደለት መሬት እያ። ወእንዘይነውሙ ክልኤሆሙ ህብረ ርእየት እግዚእ ሐረያ ራእየ እነሆ ሓቢሮም ደቂሶም እንከለዉ እግዚእ ሐረያ ራእይ ራእየት
ሰብ ሓዳር ከዊና ኣብ ዓራት ኣሚን ሓቢርና ደቂስና ሰማያት ሰንጢቑ ወሪዱ ስለ እንኸዶ ዘለና ህይወት ዝመርሕ ዝሕብር ስለ መጻኢ ዕድልና ዝእንፍት ንወለድና ዝጠቅም ቅዱስ ራእይ ንርኢ ዶ ንህሉ ወይስ ሰማይ ራእይና ብደመና ሸቐሎት ናብራ ተጋሪዱ ብግመ ስጋ ተሸፊኑ ምስተንሳእካ ዘይትደግሞ ሕልሚ ሃተፍተፍ ጥራዩ ከዊኑ ተሪፉ ዘሎ ከመዝ ውእቱ ራእያ ኣምደ ብርሃን ይቀውም ውስተ ቤታ ወርእሱ ይጐድእ ሰማየ ራእያ ከምዚ ነበረ ኣብ ምድሪ ዝትርጋጹ ኣብ ሰማይ ዝትርኣሱ ዓምዲ ብርሃን ወኩሎም ኣሕዛብ ምድሪ ነገሥትሂ ወጳጳሳት ይቀውሙ ኣውዶ ኩሎም ኣሕዛብ ምድሪ ነገሥታትን ጳጳሳትን ኣብ ዝርየኡ ከቢቦም መንፈቆሙ ይሰግዱ ሎቱ ወመንፈቆሙ ያሰምኩ ቦቱ ገሊኦም ክሰግድሉ እንከለው ገሊኦም ድማ ንዕኡ ጸግዒ ገይሮም ዝተቐመጡ ነበሩ ብሓቂ ትረፍዶ ብጸሎቱ ንሃገሮም ኣብ ማእከላ ዓምዲ ሓጺን ኣብ ወሰናስና ቅጽሪ ኣድማስ ከወይኑ ዝሕልዋ ዓምደ ብርሃን ተክለ ሃይማኖት ዳንኤል ኣሕዛብ ምድሪ ናብ ወርቅን ብሩርን ምስሊ ናቡከደነፆር እኳ ይሰግዱ እዮም ወጸጋ ዘኣብኒ ይቤላ እጹበ ራእየ ርኢኩ ናሁ ፀሓይ ብሩህ ወፃ እንታይ ተፒላስ ዘንሰክብ ቦቱ እቲ ቅዱስ ኣሚናውን ከምዚ በላ እንሆ ብሩህ ፀሓይ ካብ ዝደቂስናሉ ዘለና ቤት ወፀ ወብዙሃን ከዋክብት ብሩሃን እለ እይትየለቁ ህዙላን በክንፉ ከቁጸሩ ዘይክእሉ ብዙሓን ከዋኽብቲ ኣብ ኣኽናፉ ተሓዚሎም ይረአዩ ወኣብርሃ ውስተ ኩሉ ዓለም ወእምብዝሃ ብርሃኑ ዋኬት ሃገር ናብ ኩሉ ዓለም ኣብርሀ ብድምቀት ብርሃኑ ድማ ኩሉ ሃገር በርሀት ኣየወ ብብርሃን ስብከቱ ትምህርቱ ተጋድልኡ ዝወልዶም ኣእላፍ ከዋኽብቲ ደቁ ስሙ ጸዊዖም ተስካሩ ገይሮም ኣብ ትሕቲ ኣኽናፍ ተራዳእነቱ ዝሕቆፉ ጸበሉ ልሒሶም ማየ ጸሎቱ ተሓጺቦም ካብ ደውየ ስጋኦምን ነፍሶምን ዝፍወሱ ህዝቡ ገና ከይተወልደ ወላዲኡ ብራእይ ተገሊጾሙሉ ተነብየሉ ብፁዕ ውእቱ ኣባ ተክለ ሃይማኖት ከሰተ ለነ ብርሃነ ዜናሁ ለመድኃኒነ ከም ዝበልዎ ሊቃውንቲ ብርሃን ወንጌል ጐይታናን ኣምላኽናን መድኃኒናን ኢየሱስ ክርስቶስ ንምድሪ ሓበሻ ካብ ምስራቃ ክሳብ ምዕራባ ካብ ሰሜና ክሳብ ደቡባ ካብ መስኣ ክሳብ ኣዝየባ ካብ ባሕራ ክሳብ ሌባ ዝበርህ ስለ ዝኾነ ብብርሃኑ ሃገር በርሀት በለ 24 ታሕሳስ 1197 ዓመተ ምህረት ፍስሐ ጽዮን ተባሂሉ ዝተጠመቐ ኣቡነ ተክለ ሃይማኖት ፀሓይ ዝተወለደሉ ዕለት እዩ ትርኢቱ መስተንክር ነበረ ካብ ዝውለድ ኣብ ሳልስቱ ብዕለተ ሰንበት ክርስቲያን ቅድስት ኣእዳው ኣልዒሉ ናብ ሰማይ አንቃዕዲሉ ብዓብይ ቃል አሃዱ አብ ቅዱስ አሃዱ ወልድ ቅዱስ አሃዱ ውእቱ መንፈስ ቅዱስ ኢሉ ቀዲሱ ከምቲ ኣብ መዝሙር 21 ፍቅዲ 9 እስመ አንተ አውጻእከኒ እምከርስ ንስኻ ካብ ከርሲ አውጽኢኻኒ ኢኻሞ ተወከልኩከ እንዝሃለኩ ውስተ ኣጥባተ እምየ ገና ኣጥባት ኣደይ እንዳጠበኹ በኣኻ ተኣመመንኩ ለዕልየከ ተገደፍኩ እማሕፀን ካብ ማህፀን ኣደያት ሒዘ ናባኻ ወደቕኩ እምከርሰ እምየ አንተ ኣምላክየ ካብ ከርሲ ደየት ሒዝካ ንስኻ ኣምላኽ ኢኻ ዝበሎ ካብ ጸቢብ ናብ ገፊሕ ካብ ጸልማት ናብ ብርሃን ንዘውፅኦ እግዚኣብሔር ፈጣሪኡ ኣመስገነ ኣብ መጽሓፈ ሄኖክ ምዕራፍ 41 ፍቅዲ 1 ክሳብ 4 ብዛዕባ ልደት ኣቦና ኖህ ክናገር እንከሎ ድሕሪ ነዊሕ ዕድመ ማቱሳላ ወደይ ንላሜህ ወዱ ሰበይቲ ኣምጻሉ ንሳ ከዓ ጸነሰት ወድውን ወለደትሉ ኣዒንቱ ቋሕ ምስ ኣበለ ንኹላ ታቤት ከም ፀሓይ ኣብርሃ ኩላ ታቤት ኣዝያ በርሀት ካብ ኢድታ ምሕረሲት ብድድ ኢሉ ከዓ ኣፉ ኸፈተ ንኣምላክ ሰማይ ንጎይታ ጽድቂ ድማ ኣመስገኖ ይብል ልቢ ኣምላክ ዳዊት እውን ኣብ መዝሙሩ መዝሙር 5 ፍቅዲ 14 ይትፌሳሕ ልሳንየ በጽድቀ ዚአከ እግዚኦ ትከስት ከናፍርየ ወኣፉየ ያየዳእ ስብሐቲከ ኦ ጎይታይ ልሳነይ ብጽድቅኻ ደስ ይብሎ ንኸናፍረይን ኣፈይን ከዓ ምስጋናኻ ክነግራ ትኸፍተን ዝበሎ ቃል ምእንቲ ክብጸም እቲ ንኣድግ በለዓም ኣፋ ከፊቱ ብልሳን ሰብ ከናግራ ዘይጸገሞ ኣምላክ ማእሰር ልሳን ህፃን ፍስሐ ጽዮን ፈቲሑ ካብ ኣፍ ዝጠቡ ቆልዑን ህፃናትን ምስጋና ኣዳለውኻ ከም ዝበሎ ቅዳሲኡ ከም ዝቅድስ ገበሮ ካብዚ ተላዒሉ እዩ እቲ መልክዓ ኣቡነ ተክለ ሃይማኖት ዝደረሰ ደራሲ ሰላም ለልሳንከ በሰሉስ ዕለት ዘተውህባ ኣኮቴተ ታቅርብ ለወልደ ማርያም ንጉሰ ህዝባ
نتا أبسالسا علتا نولد مريم نقص حزبا مسغانا كتقرب استعدلت لسانكا ناي كبري سلامتا سجدتي قبا كبل زودسو زخبركمن حزبكتي أبير قلعنا لمي يترف توليدهم أبسالستهم أبسالست عامتهم كنجزي أبير أملخهم دو يمسكون يخونو ገና በህፃንነቶም ክንድን ፈጣሪኦም ምስጋን ዝፍልሙ አሳሰይቲ ኢንዳስትሪ ሙዚቃ ዓለም ንምዃን ተቐሪጾም ኣብ ዘፈን ምዕራባውያን ይጽመዱ ከይህሉ ክንጥንቀሉ ዘለና ኣዝዩ ኣተሓሳሳቢ ጉዳይ እዩ ኣቦና ካህን ጸጋ ዘኣብን እግዚአብሔርን እኮ ናይ ምስጋና ህይወት ስለዝነበሮም ዕለታዊ ንኣምላኾም ሓዳሮም ቤቶም ጥሪቶም ንብረቶም ሙፋሮም ምእታዎም ዕዮኦም ክባረኸሎም ንወለዱ ዘኽብር ንኣምላኹ ዘስምር ብሩኽ ውላድ ክህቦም እዮም ዝጽልዩን ዝምሕፀኑን ዝነበሩ ካብ ከምዚ ዝበለ ናይ ጸሎትን ምስጋናን ህይወት ዝውለዱ ውሉድ እምበኣርዮም ድሕሪቶኻ ዘተኣማምን ባይታ ከም ዘለዎ ብግብሪ ዘርኢኻ እሞ ንሕና ኸሎሚ ህይወትናን ንብረትናን ክሕልወልና ክባረኸልና ንጽሊ ንልምን ደሎና ኣብቲ ዘፍጥረት ምዕራፍ 13 ካብ ፍቕዲ 1 ክሳብ ፍጻሜን ተንቢብና ናይ ኣቦና አብርሃምን ሎጥን ታሪክ ንዓና ዓብይ ትምህርቲ እዩ ኣቦና አብርሃምን ሎጥን ክልቲኦም ሃብታማት ነበሩ ፍልልዮም ዝመጸ ግና አብርሃም ድንኳኑ ኣብ ጥቓ ቤትኤል ስለዝተኸለ ሎጥ ግና ድንኳኑ ኣብ ጥቓ ሰዶም ስለዝተኸለ እዩ ድንኳን ናብራና ኣብ ጥቓ ቤትኤል ቤተ እግዚአብሔር ተኺልና ናይ ጸሎት ምስጋና መስዋዕቲ ንስሐ ህይወት እንተሃልዩና ናብራናን ሃብትናን ከም ናይ ኣቦና አብርሃም ክባረኸልናን ጽሩይ ሃብቲ ናይ ዘለዓለም ርስቲ ክኾነልናን ይኽእል እዩ ካብዚ ሓሊፍና ግና ምርጫ ዓለም ሎጥ መሪጽና ድንኳን ናብራና ኣብ ጥቓ ሰዶም ካብ እግዚአብሔር ብእምነት መላእክት ዝረሓቑ ብሓይሎምን ዓቕሞምን ስልጣኖምን ጥራይ ዝነብሩ ዝመስሎም ኣሕዛብ ኣብ ዝነብሩሉ ዓለም እንተተኸልና ነቲ በዓል ቤት ጊዜን ዘመናትን ዝኾነ እግዚአብሔር ኣምላኽና ምስኡ ንረኸበሉ ጊዜ ከይሃብና 24 ሰዓታት ኣብ ስጋዊ ጉያ ንሕልፎ እንተሃሊና ግና ሃብትናን ናብራናን ዕጫ ርስቲ ሰዶም ከይከውን ብዙሕ ጥንቃቐ ከድልየና እዩ ርሑቕ ከይከድና ቅድሚ ዘለናዮ ክልተ ወለዶ ዝነበሩ ትውልድና እኮ ፈለማ ጥበብ ፈሪሃ እግዚአብሔር እዩ እንዳበሉ ቅድሚ ኩሉ ስጋውን መንፈሳውን ትምህርቶምን ስራሖምን ፍርሃት እግዚአብሔር ኣብ ትሕቲ ዝምህርዎም መምህራን ይዓብዩ ሳላ ዝነበሩ ንሳቶም ዝወለድዎም ውላድ ድማ ከም ኣቡነ ተክለ ሃይማኖት ልሳኖም ከም መዓር ዘንጠብጥብ ሰናይ ቃል ጽድቂ ዝዛረብ ንእግዚአብሔር ዘስምር ብዕድመን ዝዓበዩ ኣቦታትን ኣዴታትን ዝኽብር እዩ ዝነበረ ስለዚ ኣበብ ዘለናዮ ኩርናዓት ዓለም ኮይና ነዚ ዜና ልደት ኣቦና እንከታተል ዘሎና ህዝበ እግዚአብሔር ውልድና ኣሰር ኣቦና ተክለ ሃይማኖት ፀሓይ ተኸቲሎም ብጥበብን ብምስትውዓልን ዓብዮም ደቂ ልዑል ኣምላክ ተሰሚዮም ክኸዱ ከም ኣቦና ካህን ጸጋ ዘኣብን ኣዴና እግዚአብሔርን ብጸጋን ብትሕትናን ብፍቕርን ከነዕብዮም ናይ ኣቡነ ተክለ ሃይማኖት ፀሓይ ጸሎቱን ሓይለ ረድኤቱን ወትሩ ካባና ካብዞም ብኣማላድነቱ ኣመንቲ ብጸጋ ረድኤቱ ተማሕፀንቲ ዝኾንና ኣመንቲ ንዘለዓለም ኣይፈለ ኣብተን ዝተረፋ ካልኦት ዓበይቲ በዓላቱ ተረኺብና ክሳዕ ንነጋገር እግዚአብሔር ብጸሎት ቅዱስ ኣቦና ተክለ ሃይማኖት ብድሓን ከጽንሐና እንዳተተስፎና ሎሚ ነዛ ተወለላ በዓል ዕለተ ልደቱ ከነዘንትወልኩም ከሎና ደስ ይብለና ጸሎቱን ሃብተ ረድኤቱን ናይ ኣቡነ ተክለ ሃይማኖት ፀሓይ ምስ ኩልና ህዝበ ክርስቲያን ይኹን ይትባረክ እግዚአብሔር ኣምላከ ኣቡነ ተክለ ሃይማኖት ፀሓይ